ግሩም። ሰላም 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 ሰላም። ሃሎ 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 ሃሎ። ከመይ ኣለኻ ኣብርሃለ ወዲ ሓወቦይ? ኦልራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂና ኣለና ኣሕዋት። ወል፣ ፋይናንሻል ፍሪደም ወይ ከዓ ፋይናንሳዊ ናፅነት ንምርካብ ነዞም 10 ሕግታት ተኸተል እያ ትብል ኣርእስትና። ብዝተኻእለ መጠን ኣብ ሕፅር ዝበለ 40 ደቂቕ ክንውዳእ ክንፍትን ኢና። እንታይ ዓይነት እዮም እቶም ሕግታት ኣሕዋት? እስኪ ማለት ኩሉ ሰብ ያ ፋይናንሳዊ ናፅነት ዘይደሊ ሰብ መቸም የለን። ኦልራይት፣ እሞ እንታይ እዩ ገለ ካብቲ ፋይናንስ ዝብልዎ ወይ ከዓ ዝተምሃርናዮ ኢና ሸር ክንገብረኩም። ከምቲ ልሙድ ኣሕዋት ንእሽተይ ገለ 5 ደቂቕ መሰጋገሪ ሙዚቃ ክንገብር እሞ ካብኡ ናብታ መግለፂ ክንኣቱ ኢና። ኦልራይት። ኣላ ኣላ ኣላ። Anyway, all right. Welcome, guys. Feel it. Feel it. ዒልቦ ናይ ሓጋይ፣ ናይ ሰነ እንዳበልካ ካብ ጨዓሎ ክንደይ ዘይተዓየ። Anyway, welcome, guys. Welcome. A little feel. Thank you. Thank you. Thank you. Thank you. Yeah, Welcome Corp ሓድሽ ነገር የለን፣ new video። ብዛዕባ Welcome Corp ሓድሽ ነገር እንተልዩ I will promise, like, yeah, ከምፅኦ ምዃነይ እመኑ ኣሕዋት። ኩሉ ሻዕ ግን በብወገንና ኩልና ንቃለስ ኣለና። ገለ ብዙሓት እውን ሰዱና ኣለዉ። ንሴኔተርና ረኺብናዮ፣ ሴኔተርና እዚ መሊሶምልና ኢሎም ሰዱና እውን ኣለዉ። Thank you. እቶም ኣብ ኣፍሪቃ ዘለኹ ሕጂ እውን ነቶም ወከልትኹም፣ ነቶም ናትኩም ስድራ ቤት፣ ነቶም ሪፕሬዘንታቲቭ ናትኩም፣ ነቶም ምስኦም ዘለዉ ኣብ ከባቢኦም ዘለዉ Senate and House representative ወይ ከዓ ጠቕላላ ንክልቲኦም፣ ነቶም ኮንግረስ ክረኽብዎም ተማሕፀኑ። ኩሉ ሰብ ኢኹም ዝገብር ዘሎ ኣሕዋት። So ኣነ ንኣብነት ናተይ ኮንግረስ ተዛሪበ፣ ናተይ ኮንግረስ ንክልቲኦም ተዛሪበ፣ we are working on it፣ ንሰርሓሉ ኣለና እዮም ዝብሉ ዘለዉ። ስለዚ ሕጂ ከዓ ኩልኹም ይርዳኣኒ፣ ናይ Welcome Corp ኩልና ኢና ንፅበዮ ዘለና፣ ብዙሕ ስድራ ቤት እዮም ኣብ በረኻ ዘለውና። So ትራምፕ ሆፕ ወዳዲኡ ነዚ ጉዳይ ናብኡ ክምለስ ተስፋ ኣለና። ነዚታት ማለት እዩ ኣብ ኩሉ ኣብ ኮርቲ እዩ ዘሎ። ስለዚ ስድራኹም ግን ኩሎም እቶም ሓሙሽቲኦም ክረኽቦም ኣለዎም ነቶም ናቶም ሪፕሬዘንታቲቭ። ስለምንታይ ደም መሪፆሞም? Yes, that's why ኮ መሪፅናካ ኢና እሞ ወለድና ኣብ ዘለዉ ስድራና ኣለዉ፣ ኣሕዋትና ኣለዉ፣ Welcome Corp ወይ ከዓ ሬፊጂ ፕሮሰስ ንገብረሎም ዘለና እዚኣ ክትብልዎም ምምሕፀን እንተልዩ ከምፅእ ኣሕዋት ይቕረታ። Alright, let's go back to our video. ሎማዓንቲ ዝሓልፎ ከይመስለኩም ዋላ ኣብቲ ዩቱብ እውን ብዙሕ ኮመንት ኩም ትገብሩ ስለ ዘየለ እምበር ተዝህሉ ነይረ I'm happy ንምምፃእ ማለት እዩ። So yeah, ናብዛ ቪድዮና ሎማዓንቲ ፋይናንሳዊ ናፅነት ንምርካብ ነዞም 10 ሕግታት ተኸተል እያ ትብል። Well, እንታይ እዮም እቶም ሕግታት? ንሕና here you go, sorry, let me share this. Well, ዝኾነ ሰብ ሓርነት ናይ ፋይናንስ ይደሊ እዩ፣ right? ውልቀ ሰብ፣ ሃገር፣ ህዝቢ፣ ግሩፕ፣ ጉጅለ፣ ኮታስ ዝኾነ ሰብ። ግን ንስኻ ሓርነት ናይ ፋይናንስ ስለ ዝደለኻ እቲ ግቡእ እንተዘየማሊእካዮ ሓርነት ኣይትረክብን ኢኻ። ኣብርሃለ ወዲ ሓወቦይ። ስለዚ እንታይ ኢኻ ክትገብር ዘለካ? እዚኣ እያ ተቐንዲ። ነዘን 10 ትእዛዛት ንብለን ወይ ከዓ ነዘን 10 እንድሕር ተኸቲልና ኣብዚኣ ንሕና ፋይናንሻል ፍሪዶም ዝበሃል ክንመፅእ ኢና። መጀመርያ ፋይናንሻል ፍሪዶም እንታይ ማለት እዩ? ቅድሚ ናብአን ምእታወይ ማለት እዩ ኣሕዋት። ፋይናንሻል ፍሪዶም ተባሂሉ ዝፅዋዕ ሓደ ሰብ ኣነ ፋይናንሻል ፍሪዶም ኣለኒ ንዝብለካ፣ alright, I know, I love all engineers and nurses and ብኣኹም እየ ክጅምር። ኢንጂነር ንበሎ ሓደ፣ ነርስ ንበሎ፣ RN ንበሎ፣ ዶክተር ንበሎ፣ ኩሎም እቶም ፕሮፌሽናላት፣ ቲቸር ንበሎ፣ and then, you know, financial lecturer ወይ ከዓ ናይ ፋይናንስ መምህር ንበሎ፣ any of these peoples ንበሎም፣ an average ደሞዞም ኣታዊ ናይዞም ሰባት እዚኣቶም like an average 100,000 ክኸውን ይኽእል። ብናይ USA ዝኸይድ ዘለኹ ኣሕዋት 100,000 ክኸይድ ይኽእል እዩ ንበሎ ኣቨሬጅ። Yeah, maybe ዳክተር 120 ክኸውን ይኽእል፣ 130፣ ዲፐንድ ካብ ስራሕ ናብ ስራሕ ይፈላለ። Maybe ኢንጂነር ዝተፈላለየ ደረጃታት ማስተር ተልዎ፣ like, you know, ፕላስ ተልዎ ካብኡ ንላዕሊ ክኸውን። ኣቨሬጅ እስኪ 100,000 ንበሎ። ኦኬ፣ 100,000 ስለ ዘእተኻ፣ ሕዘኒ እዚኣ ነጥቢ፣ 100,000 ስለ ዘእተኻ ንስኻ ኢንጂነር ኩን ዳክተር ኩን ወላ whatever ነርስ ኩን ኩሎ ትሎ ዝበሃል ፕሮፌሽን 100,000 ስለ ዘእተኻ ፋይናንሻል ፍሪዶም ኣለካ ማለት ኣይኮነን። ኣብርሃለ ወዲ ሓወቦይ። No፣ ንስኻ ወይ ኣነ በዚ ሞያ እንድሕር ንኣብነት ብኡ እንተትሰርሕ ነይረ ኣነ ማለት እዩ። ንሕና መንበሪ እዩ ዝደመወዝና፣ ንነብረሉ ኢና ዘለና ወይ ከዓ ክትነብር ኢኻ ዘለኻ። እዚ ፋይናንሻል ፍሪዶም ጠቕላላ ከምፃልካ ይኽእል ዋላ 150,000 ኢንካም እንተሃለወካ። No, you created ነቲ ምንባር ናይ ሓደ ትካል ተቆፂርካ ተሰሪሕካ 100,000 150 ነእቲኻ፣ እዘን ሳላሪ እዚአን ተመፂን ቀዳመት መን ይወስደን መሲልኩም? ኣንክል ሳም። ቀረፅ፣ ታክስ፣ ኣንክል ሳም ኢልና ኢና ንፅውዓ ኣብ USA። ቅድሚ ደሞዝና ካብዘን 100,000 እንድሕር ሬቨኑ፣ like, sorry, not revenue፣ እንድሕር ሳላሪ ኮይኑ፣ ሳላሪ ሬቨኑ ይኮነን፣ ይቕረበሉለይ፣ ሬቨኑ ይኮነን፣ ሬቨኑ ካሊእ እዩ። ሳላሪኻ እንድሕር ደሞዝካ እንድሕር 150,000 ኮይኑ ካብዚአን ተዓፂፈን ተዓፃፂፈን maybe like about 40 or like about 40,000 ክኸዳ ክእላ። ኣይ ናብ ኢድካ ፀርየን ከባቢ 110,000 ይመፃ ንበለን። ዋል 150 ትወስድ ተኾንካ እዩ። ወይ ከዓ 100,000 እንድሕር ኣልዩ ኩሉ ተቆሪፁ ተቆራሪፁ ከባቢ 30,000፣ ናምበር ራፍ እየ ዝኸይድ ዘለኹ፣ ይወስድዎ፣ ከባቢ 70,000 ናብ ኢድካ መፂኡ ንበሎ። So ንስኻ በዚ 70,000 ቢል እዚ ኣለካ ዝኽፈል። ሞርጌጅ ናይ ገዛ ክህልወካ እዩ፣ ናይ መኪና ክህልወካ እዩ። ኩሉ ዘለካ ፔይመንት ኣብ ገዛኻ ዘሎ መነባብሮ ከዓ በዚ ኢንፍሌሽን ከዓ ሃይ ኮይኑ ከም ዘሎ ንፈልጥና ትነብር ኢኻ ዘለኻ። ፋይናንሻል ፍሪደም ኣይትምስርትን ዘለኻ፣ ኣይትገብርን ዘለኻ። ስለዚ ፋይናንሻል ፍሪደም ዝበሃል ዳ እንታይ እዩ? ወይ ከዓ ፋይናንሻል ሓርነት ወይ ከዓ ኣለኒ ክትብሎ ዳ መን ኢኻ? ኖ፣ ክትኣቱ ትኽእል ኢኻ። ክንዱ 100 ይኹን 150 ይኹን ዲፐን ናትካ። ሄይጎ ፋይናንሻል ፍሪደም ኣነ ኣለኒ ትብሎ። ወፃኢታትካ ለሰይ ያ ኣነ ኣቨሬጅ 5,000 ንበሎ፣ 5,000 ወፃኢታትካ ንበሎ። ኦራይት፣ ደሞዝካ ዋላ 7,000 ንበሎ። ቢግ ናምበር እዩ ዝፈትሑ ኣሕዋት፣ ይቕረታ። ላይክ ቢግ ናምበር ከም ዝብፃሕ ስለ ዝኾነ እየ ናብኡ ዝኸይድ ዘለኹ ኣነ። ኣይ ኖ ቢግ ናምበር እንደኸድካ ኮነ ሃብታማት፣ ኖ፣ ንስኻ እውን ኣብኡ ክትበፅሕ ትኽእል ኢኻ። ኣነ እውን ኣብኡ ክበፅሕ ይኽእል እየ። ቨሪ ኢዚ፣ ዶንት ወሪ። እንድሕር ኣበርቲዕካ ሰሪሕካ፣ ሓበሻ ኤዱኬሽን ከዓ ፈሎው እንድሕር ጌርካ ብስነ ስርዓት ማለት እዩ። ሶ ንስኻ ኢንቨስት ሕዘኒ፣ ኢንቨስት ዝገበርካዮ ካሽ ፈሎው እየ ዝብል ዘለኹ ኣነ። ኣባ 6,000 ከዓ እንተሊካ ክንመፀ ኢና ድሓን። ኦራይት፣ ደሞዘይ ከባቢ 7,000 እዩ። ወይ ኢንጂነር ክኸውን ይኽእል እየ፣ ወይ ዶክተር ክኸውን ይኽእል እየ፣ ወይ ከዓ ዋትኤቨር ነርስ ክኸውን ይኽእል እየ፣ ወይ ከዓ ላይክ ዱ ፋይናንሻል ሌክቸረር ከዓ ክኸውን ይኽእል። ወፃኢታተይ 5,000 እዩ። ኦራይት፣ ካብ ኢንቨስት ዝገበርክዎ እንተ ኣብ ሪል ኢስቴት ድዩ፣ እንተ ኣብ ስታክ ድዩ፣ እንተ ላይክ 1099 ድዩ፣ እንተ ምስ ግሩፕ ኮይነ ትራክ ድየ ገዚአ፣ ዋትኤቨር ዝገበዝክዎ ከዓ 6,000 ኣለኒ። Look, this is financial freedom ሓወይ። ሕዘ ንብርሃለ ወዲ ሓወይ። ፋይናንሻል ፍሪደም ዝበሃል ሰብ እዚ ህጅረ እዚ 5,000ሑ ካብዚ ካሽ ፍሎው ራእዮ ካይሰርሐ፣ ጉልበቱ ከይሓተተ፣ ንዕኡ ካይደለየ ዘእትዎ ገንዘብ ይሽፍኖ ኣሎ። ኤክስትራ 6,000 ናብዚኣ እንድሕር መፅየን ኤክስትራ 1,000 ቅርሺ ኣላቶ ሰብ እዚ። ዋው! እዚ ፋይናንሻሊ ፍሪደም ወይ ከዓ ሓርነት ዘለዎ ሰብ ተባሂሉ ዝፅዋዕ። ዋደ ዝበለ ከባቢ 7,000 ከለዎ ደሞዝ። ኖ፣ እዚ እኮ እንተሓሚሙ ጠጠው ክብል ይኽእል። ስራሕ እንተዘይከይዱ ጠጠው ክብል ይኽእል። እንተ ዝኾነ ነገር ሃፐን እንድሕር ኮይኑ እዚ ካት እዩ። እዚ ግን ኢንቨስት እዩ። Never ever stop at all። ሪል ኢስቴት ክኸውን ይኽእል እዩ፣ ስሞል ቢዝነስ ክኸውን ይኽእል እዩ፣ ካሽ ፍሎው ዘሎ ኩሉ ነገራት ከፋፊልካ ስታክ ማርኬት ክኸውን ይኽእል እዩ። ኤኒቲንግ ንዓኻ ጉልበትካ ዘይደሊ ዓይነት ወፍሪ፣ ዓይነት ኢንቨስትመንት ምስ ተእቱ ገንዘብ ነቲ ወፃኢታትካ ሕዘኒ፣ እዚ እቲኻዮ ዘለኻ ነቲ ወፃኢታትካ ሸፊኑ ዝያዳ ከባቢ 1,000 ዲ 500 ተልዩካ፣ ንስኻ ኪድ ኡጋንዳ ኪድ፣ ዋላ ኣፍሪቃ ኪድ፣ ኢትዮጵያ ኪድ፣ ከም ድላይካ ኮፍ በል ኣብኡ፣ ዋላ ዱባይ ኪድ። You have a cash flow, you have this much money፣ ነቲ ናትካ ወፃኢትካ ካቨር ይገብረልካ። ኣንታ ኣብ ኣፍነቱ ኢቨን 1,000 ቅርሺ ኣለካ። Don't worry about it። ንስኻ ኢኻ ሓርነት ዘለካ። እዚ ኣይኮነን፣ እዚ ዳክተር፣ እዚ 7,000፣ 8,000 ወይ ከዓ እዚ ኢንጂነር ኣይኮነን። You are not. This guy has a financial freedom. That is a financial freedom. So ንሕና ፋይናንሻል ፍሪደም ሕጂ ናብዚ እንድሕር ንትርጉሞ ኮይና ኣብርሃለ ወዲ ሓወበይ፣ ናብዚኣ ንኽትመፅእ እንድሕር ኮንካ፣ ኖ፣ ኣይትመሃር ኣይኮነን፣ ኤዱኬሽን ኣይትኽድ ኣይኮነን። ስቲል ሓበሻ ኤዱኬሽን ክሳብ ሕጂ ንመሃር ኣለና ማለት እዩ። ተመሃር፣ ምስ ተመሃርካ ኣታዊኻ ምስ በዝሐ፣ ኣታዊኻ ምስ በዝሐ ከዓ ደን ሽዑ ናብዚ ከዓ ትስጉም ማለት እዩ። እንታይ ዳ እዚ እዩ። ኣኮርዲንግ ጃን እንታይ እዩ ዝብል መሲልኩም? ሳላሪ መንበሪ ጥራይ እዩ። Like any business income, any profit እዩ ዝብሎ። Any profit፣ ፕሮፊት ማለት ሬቨኑ፣ ሕዙን እዚኣ ኣታዊ፣ ለሰይ ናይ ሓደ ካምፓኒ ኣታዊ ካብ 100,000 ንበሎ፣ ዝጎደሎ ኤክስፐንስ ወፃኢታት ንበሎ 80,000፣ and then you have a gross profit 20,000, and then operating expense ንበሎ but like 5,000, and your net profit ሕዝዋ፣ net profit is 15K። Wow፣ እዚ እቲ ናትካ ሃብቲ እዩ ዝብለካ ዘሎ፣ not the salary, because ሳላሪኻ ኣበይ ኣሎ? ኣብዚ ክህሉ ይኽእል እዩ ደሞዝካ፣ ወይ ከዓ ኩሉ ኤክስፐንስ ተገይሩ ናይ ኣብዚ ክህሉ ይኽእል እዩ። So ሓርነትካ እንታይ ለውጢ ከም ዘምፀልካ ክትፈልጥ ኣለካ። እቶም 10 ከነማልኦም ሕጂ። መጀመርያ ባጀት እዩ ዘድልየካ። ኣብርሃለ ወዲ ሓወቦይ፣ ቀዳምነት ባጀትካ። ባጀት ሰለስተ ነገር እዩ ዘማልእ ኣሕዋት፣ ሕዝኒ። ባጀት ሰለስተ ነገር የማልእ። ኦራይት፣ መጀመርያ ክንደይ ስፐንድ ትገብር፣ ክንደይ ወፃኢ ትገብር። እንደገና look this፣ ሴቭ ክንብላ ኢና እዚኣ። ስፐንድ፣ ኢንቨስት፣ ኣብ ሰለስተ ክንመቕለ ኢና። ባጀትና ነዝን ሰለስተ እዩ ብስነ ስርዓት ገይሩ ዝኸይድ። ኦራይት፣ እዚ ሰብ እዚ ኢንካሙ ወይ ከዓ ኣታዊ 7,000 ንበሎ። ካብዚ 7,000 ወርሓዊ ዘእትዎ ክንደይ እዩ ንሱ ዝመቓቐል ነቲ ናቱ ሰለስተ ነገር? ሴቭ ዝገብሮ maybe 10% ክኸውን ይኽእል እዩ። ካብዚ times 10% ኣርብሑለይ፣ whatever፣ ነቲ sake of calculation ንበሎ፣ ደሓን ክጥዕመና ይኽእል እዩ ዝኾነ። Then ስፐንድ ዝገብሮ maybe 4,000 ክኸውን ይኽእል እዩ። Like 20%። ነቲ ማትስ ኣይትሓዝን ኣሕዋት፣ ስቕ ኢለ ናምበር ዝህብ ዘለኹ። ኦኬ፣ then ሴቭ ዝገብሮ maybe 1000 ክኸውን ይኽእል እዩ ካብዚአን። Then ኢንቨስት ዝገብሮ 2,000 ክኸውን ይኽእል እዩ። ሰደምርዎን 1,000፣ 4,000 and 2,000፣ 7,000። ተን ደመወዙ ተን 7,000 ከምዚኣ ገይሩ ክመቕለን እንተኽኢሉ፣ እዚ ሰብ እዚ ባጀቱ ብስነ ስርዓት ተኸታቲሉ ይኸይድ ኣሎ ኢና ንብል ዘለና ሕጂ። ምክንያቱ እዘን ኢንቨስት እዚአን፣ እዘን 2,000 ዝገብረን ዘሎ፣ ሕዘን ንብርሃለ ወዲ ሓወቦይ፣ እዘን 2,000 እዚኣተን፣ እዚአን እንተን ህይወት ለውጢ፣ እዚአን እንተን ሓርነት፣ ፋይናንሻል ሓርነት ዘምፃልካ እዚአን እየን። እዘን ሴቭ ኣኮርዲንግ ፋይናንስ ተምሃርናይ ካብ 6 ወርሒ ክሳብ 12 ወርሒ ናትካ ወፃኢታትካ ዝሽፍና እየን። ንስኻ maybe ሕጂ ሮቦትስ ይመፅእ ኣሎ፣ ትሪእዎ ኣለኹም፣ robots is gonna be here። እነን ስራሕካ ኢንጂነር ክትከውን ትኽእል ኢኻ፣ ወይ ፋይናንሻል ከምዚ ኣነ ዝምህሮ ዝነበርኩ ክትምህር ትኽእል ኢኻ። ሮቦትስ መፂኡ ድሕሪ 5 ዓመት፣ 10 ዓመት ክወስዶ እዩ። ስለዚ in case of emergency ወፃኢታትካ ከባቢ 1,000 ወርሓዊ ወይ ከዓ ካብ 6,000 ክሳብ 12 ወርሒ፣ ሶሪ፣ ካብ 6 ወርሒ ክሳብ 12 ወርሒ ወፃኢታትካ ዝሽፍን ገንዘብ እንደ ክትሕዝ ኣለካ። ቴክኒካሊ እዚ 4,000 እንድሕር ኮይና ስፐንድ ትገብር ኮንካ ወርሒ፣ እዚኣ ታይምስ 6 ወይ ከዓ ታይምስ 12 ትገብራ ማለት እዩ። እዘን ገንዘብ እዚኣተን ኣብዚኣ ሴቭ ምስ ገበርካ፣ ምስ መላእካ፣ ምስ ወዳእካ፣ then ሽዑ ናብታ ኢንቨስት ትገብራ፣ እታ 1,000 ናብኣ ትገብራ ነበርካ፣ ኣብዚኣ ኣምፃያ። So technically you gonna invest 3000 monthly. Telling you that. 3,000 monthly ኢንቨስት ትገብር እንድሕር ኮንካ እሞ you just blown. Within 5 years, 6 years you can be a millionaire ማለት እዩ። As long as እንታይ ዓይነት ኢንቨስትመንት፣ እንታይ ዓይነት ወፍሪ ትገብር ጥራሕ ኢኻ ትጥንቀቕ ዘለካ። So ባጀት ቁፅሪ 1 እዩ። እንታይ የእትየ ባጀት ዝምህረካ እንታይ እዩ? ከም ዝብልና ፀናሕና፣ ባጀትካ እንታይ የእትየ፣ እንታይ ኣውፅኤ፣ እንታይ ኢንቨስት ገይረ፣ እንታይ ከ ሴቭ ገይረ እዩ እቲ ሕቶ ዝመልስ፣ ካልእ ኣይኮነን። ስለዚ ባጀት እንድሕር ዘይትንቀሳቐስ ኮይና፣ ቴክኒካሊ ከም ሓበሻ ባጀት ንንቀሳቐስ ኢና፣ ግን ባጀት ንሕና ንንቀሳቐስ ኣሕዋት ሴቭ ኢና ንገብሮ ገንዘብና ኣብ ባንክ። ባንክ፣ no, that doesn't work. ባንክ is by inflation ነቐዝ ዝበሃል ዝበልዖ እዩ ዘሎ። No, invest ብዓብዩ። Not financial advice. So ባጀት ቁፅሪ 1 እዩ። ኣነ 7,000፣ 5,000 ሒዘ ተሰኪመ ናብ ገዛይ እንድሕር ኣትለ፣ ሳንቲም ወዲ ሳንቲም ናበይ ወፅየን ናበይ ወፊረን እንድሕር ዘይፈልጥ ኮይነ፣ no፣ ትርጉም የብለይን ምንባረይ። ስለዚ ቀዳመይቲ ካብተን ሰለስተ፣ ሴቭ፣ ስፐንድ፣ ኢንቨስት፣ ቀዳመይቲ እንታይ ክትገብሩ ኣለኩም? እታ ኢንቨስት። ምክንያቱ ንሳ እያ ናትካ ፋይናንሻል ሓርነት፣ ፋይናንሳዊ ናፅነት ትህበካ። ባጀት ቁፅሪ 1። Don't forget that. Then number 2, buy an assets. ኣብርሃለ ወዲ ሓወቦይ፣ simple word። ሃብታማት ገንዘብ ምስ ረኸቡ መጀመርያ ኣሰት እዮም ዝገዝኡ። ሊያብሊቲ፣ ዕዳ ኣይኮኑን ዝገዝኡ። መኪና ናይ 100,000፣ ገዛ ናይ 1 ሚልዮን፣ ገዛ ናይ 1.2፣ ገዛ ናይ 700,000። No, they don't do that. ኣሰት እዮም ዝገዝኡ። Type of asset ስታክ ክኸውን ይኽእል እዩ፣ ሪል ስቴት ክኸውን ይኽእል እዩ፣ ኤኒ ቢዝነስ ክኸውን ይኽእል እዩ፣ ክሪፕቶ ክኸውን ይኽእል እዩ፣ ጎልድ ክኸውን ይኽእል እዩ። ኤኒቲንግ ንዓኻ ዝምእማእካ ትፈልጦ ክርድኣካ ዝኽእል፣ ክትግብሮ ትኽእል። ሓበሻ ኤዱኬሽን ኣብ ሰለስተ ኣዚና ስታክ፣ small business and then real estate are the best ever። ኣብዚኦም ሰለስቲኦም more ንምህርን ተመክሮ ከኣልና ብተግባር ከዓ ንገብሮ ማለት። So ኣሰት እንተገዚእካ ፋይናንሻል ሓርነት ክህልወካ ይኽእል እዩ። I know 5 ዓመት፣ 6 ዓመት፣ 7 ዓመት፣ 10 ዓመት ትብል ኣለኻ መምህር ወይ ከዓ ደስ በለ። ድሕሪኡ ኸ? ያ፣ ድሕሪ ፋይናንሻሊ ናፅነት ኣለካ። ተፀሚምካ ጥራሕ ሕጂ ዓጢቅካ day and night ሰሪሕካ all the money is ናብ ኣሰት ጥራይ ክድ። ከምኡ ዝበልናይ ኣሰት ግን ኣብ ዝተፈላለየ ዓይነት ንዓኻ። So ቁፅሪ 2 like financially ወይ ከዓ ፍሪደም ዘምፀልካ፣ ፋይናንሳዊ ሓርነት ወይ ከዓ ናፅነት ዘምፀልካ ኣሰት ተገዚእካ እዩ። ሊያብሊቲ ተገዚእካ ኣይኮነን። ጫማ እንተገዚእካ፣ ጃከት ተገዚእካ፣ ባድላ እንተገዚእካ፣ ብርሃሎ ወዲ ሓወቦይ፣ ወይ መኪና ናይ 100 ናይ like 50 60 ሽሕ ተገዚእካ፣ ወይ ገዛ ትነብረሉ እውን ሊያብሊቲ እዩ፣ ዕዳ እዩ ገዛ። I know ወረን ባፈት፣ sorry, not, like Rich Dad Poor Dad ሊያብሊቲ ይብሎ እዩ። ፋይናንሳዊ ወይ ክገልፆ ከለኹ ሊያብሊቲ ይኮነን ገዛ፣ ግን ናይ 1 ሚሊዮን እንድሕር ገዚእካ ሊያብሊቲ እዩ ገዛ። ዓቕምኻ ፓኬትካ እንድሕር ገዚእካ ግን ነቲ ገዛ እንድሕር መቃቂልካዮ፣ ቤዝመንት ከተካርዮ እንድሕር ክኢልካ፣ ወይ እውን ዓመት 2 ዓመት ፀኒሕካ like cash out ሂላክ ጌርካ ድዩ ሪፋይናንስ ጌርካ ድዩ ንሱ ዓይነት ኢንቨስትመንት ወፍሪ እንድሕር ትጠቅምካሉ ማልቲፕላይ እንድሕር ጌርካዮ፣ no፣ ኣፕሪሺየት እናገበረ እዩ ዝኸይድ ቫልዩ ኦፍ ገዛ። ስለዚ buy an asset, buy an asset። Alright፣ ባጀት ቁፅሪ 1፣ ኣሰት ቁፅሪ 2። ቁፅሪ 3 pay off debt ዝበሃል ኣሎ። ዕዳ ዘለካ ክፈሉ። ሕዝዋ እዚኣ ብርሃሎ ወዲ ሓወቦይ። ዕዳ ዘለካ ክፈሉ ኣይኮነን። There is good and bad ዕዳ። ዕዳ ኣብ ክልተ እዩ ዝምቀል። So ፅቡቅ ዕዳ ኣሎ፣ ሕማቅ ዕዳ ኣሎ። ንኣብነት ናይ ሪል ስቴት ዕዳ it's not bad ኣይኮነን፣ ጉድ እዩ። ምክንያቱ ኢንተረስት ሬቱ 4% ክኸውን ይኽእል እዩ፣ 5% ክኸውን ይኽእል እዩ፣ 3% ክኸውን ይኽእል እዩ፣ 2.6 the lowest ክኸውን ይኽእል እዩ። You good። ሃባ ክሬዲት ካርድ ዕዳ ኸ 21 to 29% ሎን ክኸውን ይኽእል። This is bad. Look this. Well, how about, yeah, like another ዕዳ ኢንተረስቱ ወለዱ ካብ an average ካብ 7% ንላዕሊ ዝኾነ፣ ሕዝዋ እዚኣ። Any ዕዳ ካብ 7% ንላዕሊ ዝኾነ technically that is not a good debt ኣይኮነን፣ bad debt እዩ። So instead of ንስኻ ኢንቨስት ትገብር anything you have ካብ 7 8% ንላዕሊ ዘሎ ዕዳኻ ንዑ ቀዲምካ ክትከፍል ኣለካ። Then ሽዑ you can invest ማለት እዩ። Well፣ ኣነስ ገዛይ ዘሎ 4% 5% ዕዳይ ክኸፍል እየ ድሕሪ ኢንቨስት ክገብር እየ ተልካኒ፣ ኣብርሃሎ ወዲ ሓወቦይ፣ no, no, no። Simple right ኣይኮነን ንሱ። ጠቕላላ እሱ ራይት ኣይኮነን እየ ክብለካ። ኢንቨስቲንግ ካልኩሌተር እንድሕር ከይድና፣ stop። ኢንቨስቲንግ ካልኩሌተር እንድሕር ከይድና፣ Alright. Let's say S&P ዋፊርካ ንበሎ፣ whatever፣ 20,000 ጀሚርካ ንበሎ። It's okay. 10 20 years ክንብሎ ንኽእል ኢና። But annually plus ሕዝን እዚኣ not inflation deduction, like an average 12% ረኺብካ ንበሎ። Yeah, monthly 1,000 ቅርሺ እቲኻ ንበሎ። So you'll get it about like that much money. እዚ ከባቢ 852,000 ይኸውን as interest ትረክብ ትኽእል ኢኻ within 20 years። ንስኻ ሞርጌጅ ናይ ገዛ እንድሕር ኮይና፣ ሞርጌጅ ናይ ገዛ እንድሕር ኮይና፣ Look this ኣሕዋት፣ እንድሕር ናይ ገዛ ሞርጌጅ ኮይኑ፣ am I right in mortgage calculator? ወላ ንበሎ ብ450,000 ገዚእካያ ገዛ፣ down payment 20% ጌርካ ኣላ፣ 30 ዓመት 5% ንበላ፣ like 5% ረኺብካ ንበላ። Like this፣ ንስኻ ኣብዚ ሰዓት እዚ ናትካ payment without this property tax, insurance and then PMI or home owner association ዝዛረብ ዘለኹ፣ payment ካ about 1,932 ቅርሺ እዩ። Look፣ ኣነሲ ኢና ንብል ዘለና፣ ዕዳ ነዚኣ ክኸፍል ዶ ክጎይ ኣለኒ ነዚ 5% ከድሕን ዋላስ 12% ክረክብ? ጅራዩ። Let's say, oh no፣ እቲ 20,000 ኢንቨስት ጌርናዮ ዘለና ንኣብነት ማለት እዩ፣ እቲ 20,000 ኢንቨስት ጌርናዮ ዘለና ነዚ ገዛ 90,000 ዳውን ፔይመንት ኣለዎ። ሕዝኒ በዚኣ ክርዳእኩም ሰኒ። 90,000 ዳውን ፔይመንት ነዛ ገዛ ገብረላ ኣለኹ ክገዝኣ ከለኹ። ኣብ ክንዲ 90,000 ኣነ ንኣብነት እንድሕር 3% ረኺበ፣ ኮንቨክሽናል ሎን ከምኡ ክበካ ክእል እዩ። ኣብ ክንዲ 90,000 ክንደይ ዳውን ፔይመንት ክገብር እየ? Look this፣ 13,500። ኮንቨክሽናል ሎን ክሳብ ከምኡ ክበካ ክእል እዩ። ክሬዲት ስኮርካ ግን 740 ፕላስ ክኾን ኣለዎ። ራዮ፣ 90,000 ምኽፋል ድሕሸኒ 13,500? ኣነ ከም ደስ በለ ኖ፣ ብ3% ሎን ወሲደ ፔይመንተይ ረኣዮ 2,343። ፔይመንተይ ኣብቲኣ ነይራ ክንደይ ነይራ? ኣብ መጀመርያ 1,931 ቅርሺ ነይራ። Almost about $300-400 ዝያዳ ከፍል ኣለኹ። እንታይ ክገብራ ግን ኣነ ነታ 90,000፣ 90 ዝጎደሎ 13,000፣ 77,000 ንዓኣ ኢንቨስት ክገብራ ደሊ። ረኣይዎ፣ ነተን 77 ኣብ ክንዲ ገዛ ዘብዕላ ን30 ዓመት እያ ክትከይድ፣ ልክዕ ማዕረታ ገዛ ኣብ S&P like ክገብራ እየ። ናቲን ኣይውስኽን እየ፣ ኢንቨስት ኣይገብርን እየ። End of the year, look this ኣሕዋት፣ look this, this money alone፣ እዚ ገንዘብ ጥራይ ከባቢ 2.2 ሚሊዮን መፂ ኣሎ። Yeah, let's go 10% S&P as a long term on average. Yes, let's keep that. 1.2 ሚሊዮን መፂ ኣሎ። ኣነሲ 1.2 ሚሊዮን ዶ ምርካብ ይሕሸኒ ዋላስ ነዘን ኣብዚኣ ዝነበራ ሕዘኒ ብ20% ዳውን ፔይመንት ገይረ 335 ኢንተረስት ክኸፍል፣ ነዚአን ከዓ 335 ድጎደሎ ብ3% ኢና ክንከይድ 407። ሕዘኒ፣ 407 ዝጎደሎ 335፣ 72,000 እየ ሴቭ ዝገብር ዘለኹ። ኣነ ብዛ ገዛ እዚኣ ሲ 20% ምግባረይ፣ ዳውን ፔይመንት ምግባረይ ነዘን 72,000 እየ ሴቭ ዝገብር ዘለኹ በዚ 5%። If I invest that man ገንዘብ ግን 1.2 ሚሊዮን ከተምፃለይ ትኽእል እያ ን30 ዓመት። Simple term። I know ዘይክርዳእኩም ይኽእል እዩ። ብሕልፊ ሓበሻ ኤዱኬሽን ድሕር ድሒርኩም ምሳና ትእከቡ ኣለኹም ኣሕዋት፣ this is hard። ግን that is the issue። ኣነ እዛ ገዛ እዚኣ ዋጋ 450 ንክገዛ እዚ 3% ዳውን ፔይመንት ገይረ እተን ገንዘብ ኣብ ክንዲ 20% ሰለስተ፣ እተን 17% ግን ኢንቨስት እንተገይረየን፣ I know ፔይመንተይ 400 ቅርሺ ወርሓዊ ኣለኒ። 400 ቅርሺ ወርሓዊ ታይምስ ዳ ኣብርሃለይ፣ 400 ታይምስ 12 ታይምስ 30፣ ያ፣ 144,000 እዩ። 144,000 ክኸፍሎ ዝኽእል ፕላስ፣ ሶሪ፣ ፕላስ 77,000 ተን ሴቭ ዝገብረን ዘለኹም። ኖ ኖ፣ ፕላስ how many፣ like 77,000 ተዘጋገ። Yes, 77K, almost about 221። No, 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 no. I got 1.2 million is more money. So ቢግ ዕዳ ተሊካ ያ as long as 8% 9% እንድሕር ኮይኑ ሃይ ክኸውን ይኽእል እዩ። ምክንያቱ ምስ S&P እየ ዘወዳድሮ ዘለኹ። ባ 10% S&P እንድሕር ሂብና ናብዚ ዝፀጋጋዕ እንድሕር ኮይኑ የስ ነቲ ዕዳኻ ቀዲምካ ክትከፍል ኣለካ። So ዕዳኻ እቲ ዘለዎ ደብት ወይ ከዓ እቲ ዘለዎ ወለድ እንድሕር ሃይ ኮይኑ ነቲ ንዑ ክትከፍሎ ተመራፂ እዩ። ኮይኑ ግን እንድሕር ባ 6 7 5 እንድሕር ኮይኑ ግን make sure the money must be in invest, not እቲ ገንዘብ ኣብ ካልእ ክትጥቀመሉ፣ not እቲ ገንዘብ ናብ ካልእ ክትጥቀመሉ። ምክንያቱ ስማርት ክትኮን ኣለካ። እንድሕር እቲ ገንዘብ ኖ ኣነ ኢንቨስት ይገብረኒ እየ፣ ኖ እቲ ገንዘብ ምስ ረኸብክዎ ጀስት ክበልዖ እየ እንድሕር ክኢሉ ወይ ከዓ መኪና ክገዝኦ እየ ወይ ከዓ ክዳን ክገዝኦ እየ እንድሕር ኮይኑ ያ እሞ ኣብርሃለ ወዲ ሓወቦይ ከምኡ እንድሕር ኮንካ technically go ahead and pay off your debt only. That's it. ዕዳኻ ጥራይ ክፈል። ኣብዚኣ ግን ከምዛ ሕጂ እዚኣ ንምሃራ ፀናሕና ግን alright ንስኻ ወለድካ እንድሕር ማኔጀብል ኮይኑ እቲ ዘለካ ወለድ ናይ ገዛኻ ድዩ ናይ ገለ ድዩ ዝኽፈል ዘለካ ዕዳ እንድሕር ማኔጅ ትገብሮ ኮንካ ባ 5 ከመይ ዝበልናዮ ባ 5 6 4 3 እንድሕር ኮይኑ ግን ካብ ነዚ ትኸፍሎ the money ናብዚ ክትከፍሎ ዝሓሰብካ ኢንቨስት እንድሕር ጌርካ like an average 10% እንድሕር S&P ኢንደክስ ኣዋፊርካ። I'm not speaking ብዛዕባ ተስላ፣ ኤንቪድያ፣ ኣፕል፣ ፓላንተር ኣይኮንኩን ክዛረብ ዘለኹ ኣብዚ ሒዙኒ። ብዛዕባ S&P እንድሕር ኣዋራዲድካ ሲ ኣብዚ ከባቢ 1.2 ሚሊዮን ክትረክብ ከለኻ ኣብዚ ግን my goodness, you only saving about 77K. Which one is the best? This. But credit card መሳሊ like 21 to 29% እንድሕር ኮይኑ ናቱ ኢንተረስት ግን pay off this. Alright, ካልእ increase your income. ኣታዊኻ ክዓቢ ፈትን ኣሕዋት። ብምንታይ ኣታዊኻ ይዓቢ? ቁፅሪ ሓደ less spending. መጀመርያ ውሕድ ወፃኢታትካ እንድሕር ኮይኑ like 5,000 ኣታዊኻ ንበሎ፣ ወፃኢታትካ ኣብዚ ኣሎ፣ ኣታዊታትካ ከዓ ኣብዚ ኣሎ። 5,000 ኣታዊ ኣለካ፣ ወፃኢታትካ እንድሕር 5,000 ኮይኑ you are break even. ኣብርሃለ ወዲ ሓወቦይ you're not making nothing, you living nothing. Okay, how ኣታዊታተይ ኢንክሪዝ ክገብር እንድሕር ሓስብ ኣለ እታ ኣሮ ንላዕሊ ክንገብራ ኢና። Then ወፃኢታተይ ናተይ ስፐንዲንግ ናተይ then ለስ ክኸውን ኣለዎ 3,000። Then you got extra $2,000 ኣለካ። That money invest, buy asset, financial freedom ተምፃልካ ሽዑ። Well ደስ በለ ወፃኢታተይ already ኣነ ዋላ ሓንቲ ክገብሮ ኣይክእልን እየ። Then what can I do? Alright, ወፃኢታትካ እንድሕር ዋላ ሓንቲ ክትገብሮ ኣይትኽእልን ኢኻ ኣብርሃለ ወዲ ሓወቦይ እዚኣ 500 ኣላ። Then hey, plus another 2000. Yeah, your income should be about 7000. Sorry, ኣታዊኻ ግን ከባቢ 7,000 ክኸውን ኣለዎ። So ክልተ ኣማራፂ ኣለካ ኣታዊኻ። ኣነ ኣበርቲዕካ ስራሕ day and night ስራሕ ኣይኮንኩን ዝብል ዘለኹ፣ እሱ ይኮንኩን ዝብል ዘለኹ። ኣነ ጠቕላላ እንታይ ዳ ኣታዊታትካ ንክዓቢ ብክልተ መልክዕ ዝዛረብ ዘለኹ ኣብርሃለ ሕዘኒ። ወይ ወፃኢታትካ ቀንስ። ከመይ ገይረ ወፃኢታት ይቐንስ? ዋል ንስኻ ንኣብነት ዝኽፈል ሞርጌጅካ እንድሕር ናይ 1 ሚሊዮን ትገዝእ ኣለኻ ገዛ ወይ ከዓ ናይ 700 ናይ 800 ልዕሊ ዓቕምኻ እዩ፣ ግደፎ። That is too much. ባይ ዋላ ናይ 250,000 ገዛ ባይ ናይ 300,000 እሞ ፅቡቕ ዘይኮነ እሞ ምውድዳር። Yeah, something not right. You are like somebody ምውዳር ፈጢርካ ኣለኻ። So ኣብ ልዕሊ ዓቕምኻ ኣብ ትራብል ትኣቱ ኣለኻ። So focus ኣብቲ ናትካ ፋይናንሻል ፍሪደም ንመፃኢ ዝገብረልካ። ኩልና ገዛ ምንባር እኮ ንነብር ኢና፣ ኣብ ኣጉዶ እውን ንነብር ነርና። Like to me ወዲ ሓረስታይ ኣነ ኣብ ኣጉዶ እየ ሙሉእ ህይወተይ ኣሕሊፈ እየ። So ምንባር እዩ። እንታይ ደኣ ኣነ ነቢረ ሕጂ ዝተወሰነ ዓመት 6 ዓመት ድዩ 10 ዓመት ሰሪሐ ድሕሪኡ ሓርነት ክእውድ ይደሊ። I don't have to day and night ከምዚ ሙሉእ ዕድመይ ክሰርሕ ኣይደልን ኣነ። Another 10 years እንድሕር ሰሪሐ then ካብ ሽዑ ዘሎ ኢንጆይ ምስ ደቀይ ምስ ስድራይ። ንእሽተይ ኢንቨስት እንድሕር ኣልያ that is ከምኡ እንተኮይኑ ግን ወፃኢታትካ 5,000 ኣታዊታትካ 5,000 ክትነብር ትኽእል ኢኻ። ሙሉእ ዕድመኻ ከምኣ እንዳገበርካ ክትከይድ ኢኻ። ነዚ ኢና ካት ክንገብሮ እንደሊ ዘለና ሕጂ። ሓርነት፣ ፋይናንሻል ፍሪዶም ክህልወካ። ዋላ ሃብታም ክኸውን እየ እንተልካ እውን ያ you can be, that is another way ማለት እዩ። ፋይናንሻል ፍሪዶምን እንን ሃብታምን በበይኑ እዩ ኣሕዋት። ዋላ ክትህብትም ትኽእል ኢኻ። That's good one. Another video ደሓን በይኑ እዩ ንሱ፣ ካልእ መልክዕ ሒዝና ክንምፅእ ኢና። ኣብዚኣ ግን ኢንክሪዝ ኢንካምካ እንድሕር ተባሂልካ ክልተ መንገዲ እየን ዘለዋ። ሓደ ወፃኢታትካ ምቕናስ፣ ካልኣይ ንሳ ምዃን ዳኣብያካ ኣታዊታትካ ምውሳኽ። እሞ ኣነ እኮ ሶፋር 16 ሰዓት ጥራሕ እየ እኮ ዝሰርሕ እንድሕር ክብለኒ ዲኻ፣ ካብኡ ንላዕሊ ክትምጠጥ ኣይትኽእልን ኢኻ። The highest, the longest 16 ሰዓት ኢኻ ክትሰርሕ ትኽእል። ስለዚ stop, think about it. ልዕሊ ዓቕምኻ ዘሎ ኣብዚ ካት ግበር፣ ካት ግበር፣ ካት ግበር፣ ካት ግበር፣ ካት ግበር። ዋላ ገዛ እንድሕር ናይ 600 700 ሽሕ ኮይኑ ብዙሕ ሞርጌጅ ዝኸፍለካ ኮይኑ sell out, buy small home instead of like square feet 7,000፣ 6,000፣ 8,000 whatever lot, buy like 2,000, buy 1,500 square feet. ሓደ ቆልዓ ድዩ ዘለካ? ክልተ ቆልዓ ድዮም ዘለውካ? Like ሰለስተ ቤድሩም፣ three bedroom and two bathroom, enough. Squeeze your life ንታሕቲ መሊስካ ኣለኻ። ደን ሽዑ ሓደልካ ሽዑ ነቲ ፋይናንሻል ፍሪደም ዝበሃል ተበገሶ። No, I'm okay with that እንድሕር ትብል ኮንካ፣ ኣነ 8 ሰዓት ጥራሕ የሰርሕ እንድሕር ትብል ኮንካ፣ then ሽዑ you have another 8 hours ኣብርሃ ወዲ ሓወቦይ። Then run 8 hours. You don't have to cut ወፃኢታትካ። 8 hours run, get it another extra 2,000 ዲ 3,000 ዲ ኣታዊ ምፅእ፣ ገለ ግበር፣ ተመራመር፣ then ኣታዊኻ ክውስኽ ይኽእል ማለት እዩ። Alright, ሕዘን ንብርሃ ወዲ ሓወቦይ። ካልእ ስኪል፣ ክእለት፣ ሞያ ምምዕባል እዩ ኣብርሃ ወዲ ሓወቦይ። ፍጠር። ወል ኣነ ብሓደ ካምፓኒ እንድሕር ሰይ ሓንቲ ማሽን ራን ይገብር እንድሕር ኮይነ፣ ሲምፕል፣ ንሰዓት maybe 30 ቅርሺ ክትከውን ትኽእል እያ። ምዛ ጎረቤተይ ዘለኻ ካልእ ካብ ናተይ ፍልይ ዝበለት ማሽን ራን ይገብር፣ ንሰዓት 40 ቅርሺ ይኽፈል። ወላ ሄይ ኣብርሃ ወዲ ሓወቦይ፣ what happened? Why don't just move ናብዚኣ ማሽን እዚኣ ራን ክትገብራ ዘይትኽእል? እንታይ እዩ ሽግርካ ንስኻ? You don't want to go to school? ስኪልስ ኢና ዘለና፣ ሞያ። Maybe 6 months, 9 months, 12 months፣ ካብኡ ንላዕሊ ክትወስደልካ ኣይትኽእልን እያ ነዛ ሞያ እዚኣ ንምጥራይ። So skill up. Don't be ኣብቲ ዘለኻዮ። Stop. ክእለትካ፣ ስፔሻሊ ክእለትካ፣ ሞያኻ እንዳተቀየረ ክቕየር ክኽእል ኣለዎ። በስ ሓበሻ ኤዱኬሽን ዓመ ዝምህረኩም ንበር ኣመሃራን ሎሚ ዓመ ዝምህረኩም እንድሕር ኣልዩ፣ በቃ ሓበሻ ኤዱኬሽን ለውጢ ኣይርእን ዘሎ። ክምዕብል ክኽእል ኣለዎ። ስኪል ክገብር ክኽእል ኣለዎ። From day to day ብዕምቀት ክመሃርን ክፈልጥ ክኽእል ኣለዎ። So skill up. ምክንያቱ እዚ ሰብ እዚ ከመይ ገይሩ እዩ፣ ሕዘን ንብርሃ፣ ከመይ ገይሩ እዩ 40 ቅርሺ 10 ቅርሺ ካባኻ ንላዕሊ ዝኽፈል ዘሎ? How? Well, ንሱ እኮ ኤዱኬሽናል ድሕር ኮይኑ maybe እሱ እኮ ማስተር ኣለዎ። ኦኬ፣ ማስተር ኣለዎ። 30 ክሬዲት ኣዋርስ እየን ዘድልያኻ ማስተር። እንተ ነፊዕካ 1 year ክትውዳእ ትኽእል ኢኻ። እንተ ሓሚቅካ ከዓ 2 year ክትውዳእ ትኽእል ኢኻ። እንዳሰራሕካ። Then pick up. Simple. ተማስተር you can just pick up. ኦ ንሱ እኮ ሄቪ ማሽን እዩ ራን ዝገብር። እታ ሞያ ንሳ እሱ ተማሂርዋ እዩ። ኣነ ግን ኣይተማሃርክዋን። Well, go. ጥዕና እንተሊካ ማለት ጀንደር እውን the same gender እንድሕር ኮንካ፣ ምና ስፒክ እንድሕር እዚ ወዲ ተባዕታይ ኮይኑ እዚኣ ጓል ኣንስተይቲ እንድሕር ኮይና፣ somehow ክትገብሮ ዘይትኽእል ንሳ ወይ ከዓ ወዲ ተባዕታይ እውን ክገብሮ ዘይክእል ፍልይ ክፍጠር ይኽእል እዩ። ናይ ጥዕና ከዓ ሽግር። ጥዑይ እንድሕር ኮንካ፣ ስትሮንግ እንድሕር ኮንካ ሲ ዋይ ትብኡ ዘሎ ብስራሕ ኣብቲ ዘለኻዮ ፋክተሪ ካምፓኒ ስለምንታይ እዩ ንሱ እታ ማሽን ራን ዝገብራ ዘሎ? ስፔሻሊ ብዝያዳ ኣብ በዓል ኤውሮጳታት እዩ። Why not ንስኻ? Like ተወዳደር ኣሕዋት፣ ንፅቡቕ ነገር ኣዚና ተወዳደርቲ ክንኮን ኣለና። ቀናኣት ኣይንኹን፣ ሕስድና ኣይሃልወና። ንዕኡ ካባይ ስለ ንላዕሊ ዝኸደ ሓደ ምሳይ ዘሎ PhD ዲግሪ ስለ ዘሎ መምሃርተይ ነበረ፣ ኖ ኣነ PhD ዲግሪ ስለ ዘይብለይ ኢለ ኣነ ንዕኡ በቃ ክቐንኣሉ ዘይኮነ። Why not? እንድሕር ኣነ PhD ዲግሪ ካባይ ንላዕሊ ገይሩስ ኣነ ቀኒኤ፣ I just want to keep up the PhD degree. ነታ ንሱ በፂሕዋ ዘሎሲ ካብኡ ተሓጊሰ እኳ ደኣ ክበፅሓ። ግን ከም ሕብረተሰብ እንታይ ሽግር ኣለና መሲልኩም? I'm sorry to say that። ንሱ ካባይ ንላዕሊ PhD ስለ ዘለዎ ኣነ ይቐንኣሉ፣ ይሕስደሉ፣ ንታሕቲ ክደቑሶ ይደሊ። No፣ ዋይ ንስኻ ዘይትምጠጥ ኣንታ ኣብርሃለ ወዲ ሓወቦይ? ዋይ ንስኻስ ንዕኡ ከተርክቦ ዘይትፍትን? ኩልና ምሓለፈልና እኮ። ኮሚኒቲ ምሓለፈሉ፣ ህዝቢ ምሓለፈሉ፣ ፋሚሊ ምሓለፈሉ፣ ኩሉ ዓዲ ሃገር ይሓልፈሉ። ዋይ ንታሕቲ ክስሕቦ ትፍትን ነቲ ልዒሉ ዘሎ? Stop። He is skilled, he move forward። ተኽኢልካ ፈሎው ግበሮ፣ በርትዕ፣ ጸዓር። ስለዚ ሞያ ኣብ ሓደ ሞያ ኣይትንበር። ጠቕላላ እቲ ሞያ ዝኾነ ዝኣተኻዮ ሞያ እንዳተለዋወጥካ ለዋወጦ። ኤሌክትሪሻን እንድሕር ኮንካ ንኣብነት ኤሌክትሪሻን ድለይካ ምስ ኤሌክትሪሻን እንታይ ኣሎ? HVAC ዲኻ ክትውስኽ ዘለካ? HVAC፣ air condition፣ heater፣ whatever። ቀጽል። ዋል ናብ ኮንስትራክሽን ሳይት ቀጽል። ሓደ ሰራሕተኛ ነይሩካ ክልተ ሰለስተ ክትገብሮም ፈትን። So ተባላሓት ምንባር ንሳ። ኣነ ይኣኽለኒ መስገን እዩ። በቃ ከምዚ ኣነ ዘለኽዋ እንዳነበርኩ ይነብር ኣለኹ። ሓበሻ ኤዱኬሽን ቦታኻ ኣይኮነን ማለት እዩ። So skill up። Well, this source, by the way, Facebook source ረኸብኳኒ። Like right person ተመርዓዩ እዩ ዝብለና ዘሎ። True። One of you guys ኣብዚ like መርዓውን ሓዳር ክትገብር ከለካ ትምርዓው ሰብኣይ ወይ ሰበይቲ ኣብዚ ክትሰማማዕ ክትክእል ኣለካ። ሚቹዋል ዝኾነ ኣግሪመንት ክህልወካ ኣሎ። Alright፣ ንስኻ ብዛዕባ ኢንቨስት ትፈልጥ፣ ብዛዕባ ግሮው ገንዘብ ትፈልጥ፣ ብዛዕባ ሞያ ትፈልጥ፣ ብዛዕባ ኣሰት ትፈልጥ እንድሕር ኮንካ፣ በዓልቲ ቤትካ ወላ ሓንቲ ብዛዕባ እዚ ኣፍልጦ እንተዘይኮይኑ፣ ወርቂ፣ ጫማ፣ ዙርያ፣ እንዳመን ሽሙ መርዓ እኮ እዚ ኣሎ፣ እንዳመን ሽሙ ንብጻሕ፣ ሰንበት እዩ ሎሚ፣ ንዓናይ ንኺድ፣ ናብዚ ንግበር፣ መጺኦም እኮ ኣብኡ ንውዓል፣ ናኸይዶ ንዘናጋዕ፣ ቡን ስተ ኮፍ። Holy shit! Come on, my beautiful wife. So you are totally two different person ኢኻ ዘለኻ። ኦልሬዲ ተመርዒኻ ስለ ዝኾንካ፣ ቅድሚ መርዓኻ እንዲ እዚ፣ by the way፣ ክትምርዖ ከለኻስ እዚ ኩሉ ኣናጻጺርካ ተመርዖ እንዲ። So you guys two different. Alright። እተን ደቂ ኣንስትዮ ኣሕዋትና ኸኣ ከይትቁጥዓ፣ ዋላ እዚኣ ክቕይራ ደሓን። እዚኣ ክቕይራ። እዚ ሰብኣይ እዩ፣ እዚኣ ኸኣ ሰበይቲ እያ። ኦኬ፣ እታ ሰበይቲ ብዛዕባ ፋይናንሻል፣ ምኽንያቱ ብዙሓት ተምሃሮ ደቂ ኣንስትዮ ኣለዋኒ፣ ብጣዕሚ ሸርፕ፣ ካብ ሰብኣይ ንላዕሊ ብጣዕሚ በቃ ኣናብስ ዝኾና፣ ምሽ ኣለካ፣ like investors፣ real estate፣ ካልእ ካልእ ዝገብራ፣ ስለዚ ሰን ክቁጥዓን ይደልየን። So ንስኺ እንድሕር ኣዚኺ ብዛዕባ እዚ ንብሎ ዘለና ኣፍልጦ ኣለኪ ኮይኑ፣ ሰብኣይ ክፍልጦ ዘይብሉ፣ ኦኬ፣ ኦልሬዲ ስለ ተመርዓኹም፣ ካልእ ካልእ ስለ ዝበጻሕኩም፣ try to keep him up, teach him lesson, lecture once a week እዩ ዝብለካ። ኣብ ዝኾነ ሞቲቬሽናል ብዛዕባ እዚ ክትመሃር ከለኻ፣ ናይ ዝምድና ናይ ገለ፣ at least sit and talk፣ ኣብ ሓደ ኩርሲ ኮፍ ኢልካ ፊት ንፊት፣ ብኸምዚ ብክልተ ጎድኒ ዘይኮነስ፣ በቲኣ ትኾን ሰበይትኻ እሞ ንስኻ በዚ ትኸውን። እቲ ባንክ ስቴትመንት ኣውፂኻ፣ this is the bank statement ንኣብነት ማለት እዩ። ናይ ናታን ወደይ መስኣሊ። ባንክ ስቴትመንት ኣውፂኻ፣ each individual ምስ ሰበይትኻ፣ look this, my wife, look this። እዚ እዚ ውፂና ኣለና፣ እዚ እዚ ባጀትና ኮይኑ ኣሎ፣ እዚ እዚ ውፂና ኣለና። ልክዕ እንድሕር ምሂርካያ ወይ እውን ንሳ እንድሕር ክእለት ካባኻ ንላዕሊ እያ እንተምሂራትካ፣ ያ፣ ክተውፅኦ ትኽእል ኢኻ። ሜይቢ 3 ወርሒ፣ 4 ወርሒ፣ 5 ወርሒ፣ ዋላ ዓመት ይውሰደልካ ንዓኣ ወይ ንዕኡ ንኸተምፅኦ። ስለዚ እቲ መዛመድትኻ እውን ማች ክገብር ኣለዎ። ብዝያዳ ብዝያዳ ሕዝዋ እዚኣ፣ time is equal to money, right? Time is equal to money። ኣይትብፃሕ፣ ኣይትኺድ፣ ኣይትዝር፣ like ኣይትዕልል ምስ ሰባት ኣይኮነን። But time is equal to money ፍለጥ። ንስኻ ኦፖርቹኒቲ ኮስት ናትካ ኣብ ኢኮኖሚ፣ ቤዚክ ኢኮኖሚ ኣሕዋት። ኣነ እንድሕር ንኣብነት ሕጂ ደቀይ ኩዕሶ ክፃወቱ ከይዶም ኣለዉ፣ በዓልቲ ቤተይ ሒዛቶም። ኣነ ጅራዮ ምስኦም ክኸይድ ነይሩ እንዶ? No፣ ኦልሬዲ ኣነ ንሳን ክንከይድ ኣይንኽእል ኢና ምስ በዓልቲ ቤተይ። ኦልሬዲ ናታ ታይም ንዕኦም እዩ፣ ናተይ ታይም ከዓ ነዚኣ ዝገብራ ዘለኹ። እዚኣ ምስ ወዳእኩ ክላስ ኣለኒ ክምህር ሕጂ። ኦልሞስት 5 ሰዓት ኣለና ካብ ሕጂ። So ታይም ናትካ ኣበይ ተውዕሎ ክትፈልጥ ክትክእል ኣለካ። It's fun። ደቅኻ ጎል ክመዝግቡ ክትርኢ፣ ክፃወቱ፣ ክጎዩ እኮ ክልተኻ ሰብኣይን ሰበይትና ኦ ክትብል ትውዕል ኢኻ። ኣብኡ ኣይኮናን ዘለና ሕጂ። በቃ እንድሕር ፋይናንሻል ሓርነት እንደሊ ኢና፣ we have to split that life, right? ክትማቐል ኣለካ እታ ህይወት። ኦኬ፣ ሳክሪፋይ ክትገባብር ኣለካ። ጊቭ ኣፕ ናይ ደቀይ። ንኣብነት ሕጂ ኣነ ናይ ደቀይ ኩዕሶ ዝፃወትሉ ዘሎ ግዜ ቀዳም ቀዳም ምስታም ቲሞም ጊቭ ኣፕ እየ ዝገብራ። እዚኣ ሕጂ ነዚኣ ክምህር ኣለኒ፣ ኣብዚኣ ክውዕል ኣለኒ። I have to have ወይ ከዓ ኣብ ስራሕ ክኸይድ ኣለኒ፣ ምክንያቱ my wife in there። ሕጂ be match ምስ በዓልቲ ቤትካ ድዩ ምስ ከዓ ምስ በዓል ቤትኪ ኩሉ ሻዕ ዲስከሽን ምርድዳእ እዚ እዩ ከማዕብለካ ዝኽእል። በይንኻ ክትከይድ ኣይትኽእልን። ወረ ካብ ሰበይትኻ ወፃእ እውን ተነፊዕካ ብሕልፊ ብዘለናይ ዓዲ make that family። ኣብታ ከባቢኻ ዘለኻ ሓውኻ፣ ሓውፍትኻ፣ ሓውኻ፣ whatever ዘሎ ኣብቲ ፋሚሊኻ ምሳኻ ተልዩ፣ ወዲ ሓወቦኻ፣ ደኩኻ፣ make that together and then make that community, small community መስርታ። ያ በይንኻ ኪድ ውዒልካ ኣይኮነን ንሰበይትኻ ገዲፍካ ወይ ከዓ ንሰብኣይኪ ገዲፍኪ፣ ክልቴኹም ከማን በይንኹም ነዊሕ ጉዕዞ እዩ ዘለኩም። Make that family። ሓደ ነገር ክትገብር hey, give me 10,000፣ እንካ 20,000 ንስኻ እንካ፣ let's build this company, let's እዛ entity እዚኣ ንኽፈታ፣ let's grow together። እንታይ ኢኻ ትገብር? Operating agreement ኣሕዋት፣ ስምምዕ ኣለካ። Operating agreement ፀሓፎ ብስነ ስርዓት፣ legal ግበሮ፣ ኮኦፕሬሽን ግበሮ። ንሱ ሰዓት ክንደይ ትወፅእ፣ ሰዓት ክንደይ ትኣቱ፣ ሰዓት ክንደይ ይሰርሕ እቲ ሓደ ኮኻ ዲ ሓውኻ ዲ whatever፣ ክንደይ ይወፅእ፣ እንታይ ይሰርሕ፣ ኣብቲ operating agreement ብስነ ስርዓት ጥራሕ ፀሓፎ። So always lecture together. Alright, number seven, live below your means ይብለካ። Live below your means ማለት ከዓ ኣሕዋት ኩሉ ሻዕ ንብላ ኢና። እንድሕር ናትካ ወፃኢታትካ 5,000 ኮይኑ ተዓንተቡ ዘለና ኣታዊታትካ ከዓ እንድሕር 5,000 ኮይኑ no በቃ break even ኢኻ ትነብር ዘለኻ። እዚ ካብ ድሌትካ ንታሕቲ ኣይትነብርን ዘለኻ። No፣ ወፃኢ ኣታዊታትካ። ስለዚ ንስኻ ክትነብር እንድሕር ኮንካ ብ3,000 ንበር እየ ዝብለካ ዘሎ። Already ስለ ዝገለፅና ክንሓልፋ ኢና። Emergency fund ከዓ create ግበርኒ in case of ካልእ ነገር። ኩሉ ሻዕ ካብ 6 months ክሳብ 12 months emergency ክህልወካ ኣለዎ። ክትሓምም ትኽእል ኢኻ። ካልእ ናይ ደቅኻ ካልእ ከጋጥመካ ክእል እዩ። መኪናኻ ክትባላሽ ትኽእል እያ፣ ክስበር ትኽእል እያ፣ ጠጠው ክትብል ትኽእል እያ። Do you have emergency fund? Don't ፀንቂካ ኩሉ ኢንቨስትመንት፣ ፀንቂካ ኩሉ ኣብ ካልእ ክትገብሮ የብልካን። ሎሚ ከዓ እሞ ንሪኦ ኣለና፣ ስድራ ዓዲ በረኻ ኩሉ እዮም ዘለዉ ኣሕዋትና ማለት ፋሚሊና። So ሽግር ክፍጠር ይኽእል እዩ። You have to have emergency fund ቁሩብ ክህልወካ ኣለዎ ማለት እዩ። ያ ከምኡ ዝበልና ኣብቲ ኩሉ ተጠቓሊሉ your money should be what? Invest hard earn ዝገበርካዮ ገንዘብ። That's the financial freedom። ካልእ ካዚ be around with successful people። ዕዉታት ራእይዋተ ምስ ዕዉታት ዝኾኑ ሰባት ተፀጋዓዮም፣ ኣይትህደም ካብኦም፣ ተበለፅ ክሰብ ካብኦም። እቶም ዕዉታት ሰባት ብጣዕሚ እዮም ክመርሑ። ንሳቶም እቲ ሕማቕ ዝኸድዎ of course life ከምዚ እዩ right፣ up and down፣ ከምዛ ናይ stock market line ኣብ ትኸዳ ማለት እዩ። እሱ ኣብ ዘሎ እዚ ዘሎ እዚ ዘሎ ክነግረካ እዩ፣ እዚ ዘሎ እውን ክነግረካ እዩ። ኦ እዚ down ጌርኒ ንዓይ፣ እዚ down ጌርኒ፣ እዚ ከምዚ ጌርኒ፣ እዚ ሃሲኒ፣ እዚ ከምዚ ጌርኒ። So ተዓወቲ ሰባት መሪሕ ናትካ እዩ። ናይ ዕዉታት ሰባት መፅሓፍቲ ምንባብ መሪሕ ናትካ እዩ። So stick with them፣ ተፀጋዕ። Don't be like ሓበሻ ኣይንኹን። Of course ሓበሻ ኢና ግን mentality ኣተሓሳስባና we have to switch now። ዕዉት ሰብ ኣሎ ብጥቓኻ፣ ተፀጋዓዮ። ኣብርሃ ወዲ ሓዊ ክሰበሉ፣ ተምሃር፣ ፍለጥ፣ ሕተቶ። Keep knocking the door. He's super busy, of course busy እዩ፣ busy ክኸውን ይኽእል እዩ ሰብ፣ ግን በቃ ተበለፅ። So መንገዲ ከሪኤካ እዩ፣ መንገዲ ዓወቱ ዓወትካ እዩ። መን ምዃንካ ንገረንስ ምስ መን ከም ትኸይድ፣ መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ እንድያ። Like how it is simple። ኣቦታትና ካይተምሃሮ ብ nature በላሕቲ እዮም እኸሎ ፈሊጦም እዮም። ዋ ያ ዓርኪ መን ሽሙ እንዲ ምስ መን ሽሙ እዩ ዝኸይድ ተይሉካስ ዋል መን ሽሙ እዚ እንድሕር ኮይኑ እዩ ከላ እዚኦም ድዮም ከዓ እዚ trash ይብለካ ማለት ሰብ። So be around successful peoples። ኣብ ጥቓ ተፀጋዕ፣ ፍለጥ፣ ተምሃር፣ ምስኣቶም ተበለፅ። ብዛዕባ success ኢና ንዘረብና። Alright፣ እዚን 10 ወዲእና ኣለና ኣሕዋት። Thank so much። ክደግመልኩም እንድሕር ደሊኹም እተን 10 እየን። መጀመርያ ባጀት ከተውፅእ ኣለካ። ቁፅሪ 2 ኣሰት ክትገዝእ ኣለካ። ቁፅሪ 3 ሃይ ዕዳ ዘለዎ ደብት ፔይ ኦፍ ግበሮ፣ ግን መግለፂ ገሊፅና ኢና ሞር። ቁፅሪ 4 ኢንክሪዝ ኣታዊኻ ክትውስኸሉ ፈትን ዝተኻእለ መጠን። ቁፅሪ 5 ሞያ ወይ ከዓ ፍልጠት ከተማዕብል ስኪልስ ፈትን። ቁፅሪ 6 ራይት ፐርሰን መዛምድትኻ ቁኑዕ ማለት ኣትሊስት ክትረዳእ ኣለካ። ሙቹዋል ፋንድ ክህልወካ ኣሎ። ክልቲኻ ሲ ኣተሓሳስባኻ ኩልኻ ማዕረ ክመፅእ ኣሎ፣ ሰብኣይን ሰበይትን ኩልኻ ነቲ ጉዳይ ብሓንሳብ ክትብገሰሉ ኣለካ ማለት እዩ። እንተተመርዒኻ ኣማራፂ ይብልካ። ካይተመርዓኻ እንተሊኻ ግን እቲ ምስቲ ሰብ ዘለዎ ክትፈልጦ ክትክእል ኣለካ። እቲ ናትካ ሕልምን ድሪምን ኣብ ዕላማኻ ኩሉ ሰብ ኣብ ርእስኻ ዘሎ ዝኾነ ሰብ ይሓልም እዩ፣ ራይት? እቲ መዛምርቱ ከምኡ ይሓስብ ዶ ክፈልጦ ኣሎ። ደን ያ መነባብርኻ ኩሉ ሻዕ ካብ ወፃኢታትካ ንታሕቲ በቃ ላይክ ሊቭ ቢሎው ዩር ሚንስ፣ ካብ ትደልዮ ንበር። ካብ ትደልዮስ ኣነ እኮ ብዙሕ ደሊ፣ ፅቡቅ ባድላ ክደሊ ይኽእል እየ፣ ፅቡቅ ክዳን ክደሊ ይኽእል እየ፣ ፅቡቅ ማኪና ክደሊ ይኽእል እየ። ኖ፣ ኣነ ግን ኣብኡ ይኮንኩን። በቃ ከላስ ኣነ ክነብሮ ዝኽእል በቲ ዘለወኒ ጥራሕ ክነብር ዝኽእል። ቢሎው ካብ ድሌተይ ንታሕቲ፣ ካብ ድሌተይ ንታሕቲ ክነብር ክኽእል ኣለኒ እንድሕር ለውጢ ከርኢ እየ ኮይነ። ደን ኢመርጀንሲ ፋንድ ክህልወካ ኣሎ ኢን ኬዝ ኦፍ ዝኾነ ነገር ከጋጥም ክኽእል ከሎ፣ ኢን ኬዝ ኦፍ ማለት እዩ እዚ። ደን ቢግ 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 ኢዝ ሁዝ ገነ ክሬት ነዚ ኩሉ፣ ነዚ ኩሉ ክሬት ዝገብሮ ከዓ ግን እዚ ጥራሕ እዩ። Yes, this one. Invest, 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 invest. Inflation, invest always. So be around successful ምስ ዕዉታት ሰባት ከዓ ኣራውንድ ማለት። Thank you so much. Love you all. I will see you next time, guys. ከምቲ ልሙድ ሓበሻ ኤዱኬሽን ምሳኹም ፀኒሕና። Welcome again. Thank you. Yeah. Yep. ተደጋጊምካ yeah, invest in children is one of the best invest. Yes. Yes, Alison. Yeah. Yeah. Yes, Alison. Thank you so much. Yeah. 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 All right, guys. Thank you. I'll see you next video. I gotta go to class. Bye-bye.